ሰላም ጥዕና ሃብልና ኩራት ተኸታተልቲ ሎሚ ቴሌቪዥን ነዚ ዕለት ዝበልናዮም ዜናታት ዳሂሎሚ ሒዝናልኩም ቀሪብና ኣለና ላይክ ሳብስክራይብን ሼር እናገርኩም ንክትከታተሉና ብክብሪ ንዕድም ፈለማ ኣርእስተ ዜና ብኣይተ ጌታቸው ረዳ ዝምራሕ ሓይሊ ሕጋዊ ሰምነት ህወሓት ንምምላስ ክንሰርሕ ኢና ኢሉ ኣብ ትግራይ ገበን ኩናት ከም ዝተፈጸመ ጠቅላይ ኢታማጆር ሹም ሰራዊት ምክልኻል ሃገር ፊልድ ማርሻል ብርሃኑ ጁላ ንፈለማ እዋን ኣሚኖም ኢትዮጵያ ዝኾነ ክፋል ግዝኣት ሶማልያ ንምሓስ እንተፈቲና ኩሎም መማረፅታት ኣብ ጠረጴዛ ድልዋት እዮም ክብሉ ፕረዚዳንት ሶማልያ ሓሰን ሼክ መሓመድ ገሊፆም ሕዚ ናብ ዝርዝሮም ክንሰግር ብኣይተ ጌታቸው ረዳ ዝምራሕ ሓይሊ ሕጋዊ ሰብነት ህወሓት ንምምላስ ክንሰርሕ ኢና ኢሉ ብኣይተ ጌታቸው ረዳ ዝምራሕ ማእኸላይ ኮሚቴ ህወሓትን ቃልኦት ኣመራርሓን ኣብ ጉዳይ መድሓንን ውድብን ቀፀልቲ ኣንፈታትን ኣመልኪቶም ከም ዝተዛተዩ እውን ተገሊፆሎም ህልውና ህዝቢ ንምርጋፅ ዝሓለፉ ፀገማት ገምጊምና መጻኢ ዕድል ትግራይ ብምንፃር ብዋናነት ኣብ ናይ መንግስታዊ ስራሕትና ስርዓት ብዘለዎ መንገዲ ክንሰርሕ ይግባእ ኢሎም ፕረዚደንት ጌታቸው ረዳ ተፈጢሩ ዘሎ ፈላላይ ናይ መትከል ከም ዝኾነን ሕዚ ናይ ኣረኣያን ኣካይዳን ምዃኑ ግልፂ ኮይኑ ኣሎ ዝበሉ ኣይተ ጌታቸው ሕዚ ጉባኤ ገይረ ኣለኹ ዝብል ጉጅለ ናይ ትግራይ ናይ ሓባር ኣጀንዳ ገዲፉ እተሓዘት ዘላ ትግራይ ክትገማማዕ እናገበረ እዩ እዚ ንምፍታሕ ድማ ኣወንታዊ ኣበርክቶ ክህልወና ይግባእ ኢሎም ናይ ኣረኣያን ኣካይዳን ኣፈላላይ ከም ዘጋጠመ ዝገለጹ ኣይተ ጌታቸው ሕዚ ህልውና ህዝቢ ንምርጋፅ ዝሓለፉ ፀገማትና ገምጊምና መጻኢ ዕድል ትግራይ ብምንፃር ብዋናነት ኣብ ናይ መንግስታዊ ስራሕትና ስርዓት ብዘለዎ መንገዲ ክንሰርሕ ይግባእ ኢሎም መንግስታዊ ስራሕትና ምርጋፅ ላዕላውነት ትግራይ ፍትሒ ፀጥታን ዓርሰ ምርኮሳን ትኩረት ዝግበረሎም ኣጀንዳታት እዮም ኢሎም ሕጋዊ ሰውነት ውድብና ክምለስን ኣብ ትግራይ ስሩዕ ውድባዊ ማሕበር ኣብ በብቡርክ ክጣየሽን ክንሰርሕ ይግባእ ክብሉ ካብ ጉባኤ ዘግለለ ማእኸላይ ኮሚቴን ኣመራርሓ ከም ዝገለጹ እውን ተሓቢሩ እዩ ኣብ ትግራይ ገበን ኩናት ከም ዝተፈጸመ ጠቅላይ ኢታማጆር ሹም ሰራዊት ምክልኻል ሃገር ፊልድ ማርሻል ብርሃኑ ጁላ ንፈለማ እዋን ኣሚኖም ኣብ ልዕሊ ትግራይ ተኣውጁ ኣብ ዝነበረ ኩናት ኣብ ህዝብን ንብረትን ጉድኣት ከም ዝበፅሐ ጠቅላይ ኢታማጆር ሹም ፊልድ ማርሻል ብርሃኑ ጁላ ገሊፆም ኣለዉ ፊልድ ማርሻል ብርሃኑ ጁላ ምስ ሓደ ሚድያ ኣብ ዝገብርዎ ቃለ መሕትት ኣብ እዋን እቲ ኩናት ብፍላይ ኣብ ዓዲግራት ዓድዋ ኣክሱም ዝተፈጸሙ ገበናት ነይሮም ዝበሉ እቶም ኢታማጆር ሹም ኣብቲ እዋን ሰራዊት ሻዕብያ እውን ኣትዩ ስለ ዝነበረ ብመን ከም ዝተፈጸመ ኣይፍለጥን ብምባል ብፍላይ ብሰራዊት ሻዕብያ ግን ከበድቲ ግፍዕታት ከም ዝተፈጸሙ ኣረጋጊፆም ኣብቲ እዋን እቶም ግፍዕታት ኢድ ላዕለዎት መራሕቲ ከም ዘይብሎም ንሓስብ ነርና ዝበሉ እቶም ፊልድ ማርሻል ነገር ግና ሕዚ ኮይና እንትንሓስቦ ከለና እቲ ግፍዒ ብላዕለዎት መራሕቲ ኤርትራ ትእዛዝ ይፍጸም ከም ዝነበረ ኣረጋጊፅና ኢና ኢሎም ያን ጊዜ እንደዛ ይመስለን ነበር ግን የአመራር እጅም ያለበት ነው ጥሩ ስራ አይደለም የተሰራው እቲ ብሰራዊት ሻዕብያ ኣብ ኣክሱም ኣብ ዕሊ ሰላማውያን ሰባት ዝተፈጸመ ጨፍጫፍ ህወሓት ኣብቲ እዋን ኣብ ከተማ መጥቃዕቲ ስለ ዝኸፈተሉ እዩ ብምባል ከዳዓስዎ ዝፈተኑ ፊልድ ማርሻል ብርሃኑ ጁላ ሰራዊት ሻዕብያ ንጹሃት ዜጋታት ካብ ምጭፍጫፉ ብተወሳኺ ፋብሪካታት ከይተረፈ ነቂሉ ከም ዝወሰደ ኣሚኖም እዮም ፋብሪካዎች ተነቅሎ ተወስደዋል ንብረት ተዘርፈዋል ሰው ተገለዋል ሰራዊት ሻዕብያ ኣብ ትግራይ ብዓለም ለኸ ትካላት ተሓለቕቲ ሰብኣዊ መሰላትን ብኮሚሽን ሰብኣዊ መሰል ኢትዮጵያን ዝተኣመነሎም ገበናት ኣንጻር ሰብኣውነትን ኩናትን ከም ዝፈጸመ ዝፍለጥ እዩ ሰራዊት ሻዕብያ ናብ ትግራይ ከም ዘይኣተወ ንነዊሕ እዋን ክኽሕድ ዝጸንሐ መንግስቲ ፌደራል ድሕሪ ናይ ኣክሱም ጨፍጫፍ ብወያነ ስለ ዝተወቕዐ ዓርሱ ንምክልኻል እዩ ናብ ትግራይ ኣትዩ ናብ ዝብል መሟጎቲ ከም ዝተሰጋገረ ዝዝከር እዩ መናእሰይ ስልጣን ብሰላማዊ መንገዲ ክወስዱ እምበር ክወሃቦም ትፅቢት ክገብሩ ከም ዘይግባእ ፕረዚደንት ጊዜያዊ ምምሕዳር ትግራይ ኣይተ ጌታቸው ረዳ ገሊፆም ዘረባ ምድጋብ ይጠወናል ነኒ ዝመፁ መራሕቲ ኣዮኻናይና እንትበሃሉን እንትጣቃዕሎምን ንድምቀትን ሙቆት መፍጠርን መራሕቲ ዘረባ ይደገም እንትበሃሉ ንዘረባ ዝደግሙ ብጣቂትን ሆሄታን ሰኺሮም ህዝባዊነት ገዲፎም ህዝበኝነት ዘማዕብሉ መራሕቲ ትግራይ ውሕዳት ኣይኮኑን እቲ ዝሕዝን ግን ሕዚ እውን ካብዚ ኣካይዳ ዘይወፀ ማሕበረሰብ ምህላው እዩ ትማሊ ሰንበት 19 መስከረም 2017 ዓመተ ምህረት ብፃውዒት ጊዜያዊ ምምሕዳር ትግራይ ኣብ ሓወልቲ ሰማዕታት ዝተረኸበ ህዝቢ ኣብ ሕድሕድ ዘረባ ጌታቸው ረዳ እንትጣቅዕን እንትፋፅን ዝሰምዑ ብዙሓት ፖለቲካ ትግራይ ሕዚ እውን ካብ ድሕረታቱ ዘይተናገፈ ምዃኑ ገሊፆም እንተይወድኡ ጌታቸው ረዳ ግን ነዚ ቀዲሞም ዝተረዱ ይመስሉ ዘረባ ምድግጋም ኣይጠቕመናን ብምባል መምሃሪ ዘረባ ገዲፎም ኣለዉ ስራሕ ሰርሒ ዘይፈልጥ ፖለቲከኛ ንኣይ እውን ሓዊሱ ናይ ስልጣን ዕድሞ ከናውሕ ብዝገብሮ ምንቅስቃስ ህዝብና ክዘርግ ዝኾነ ይኹን መንእሰይ ዝኾነ ይኹን ህዝቢ ክፈቅድ የብሉን ንሕና እውን ይንፈቅድ
ዋና ትኩረት ክንገብረሉ ዝግበአና ኣይ ዘረባ ምድጋብ ይጠቕመናን። ኣመራርሓ ጊዜያዊ ምምሕዳር ትግራይ ብፍላይ ካብ ቀረባ እዋናት ንነዘ ተኸታተልቲ ህዝባዊ ኣኼባታት እናካየደ ይርከብ። እቲ 19 መስከረም 2017 ዓ.ም ኣብ ሓወልቲ ሰማዕታት ምስ ህዝቢ ዞባ ደቡብ ምብራቕ ትግራይ ዘካየዶ መድረኽ እውን ሓደ ኣካል እቲ ዘካየዶ ዘሎ ህዝባዊ ደገፋት እዩ። ኣብቲ ሓውሲ ሰላማዊ ሰልፊ ዝመስል መድረኽ ዝተረኸቡ ፕረዚደንት ጊዜያዊ ምምሕዳር ትግራይ ኣይተ ጌታቸው ረዳ ኣብ ውድብ ህወሓት ዝተፈጠረ ምግምማዕ ንህዝቢ ትግራይ ብዝኾነ መንገዲ ክነክእ ከም ዘይብሉ እዮም ገሊፆም። ህዝቢ ትግራይ ልዕሊ ቁፅሩ ክሰርሕ ዝገበሮ ጉዳይ ሓድነቱ እዩ ዝበሉ ኣይተ ጌታቸው እዚ ናይ ስልጣን ዕድሚኡ ንምንዋሕ ክብል ዝኾነ ይኹን ስራሕ ሰሪሑ ዘይፈልጥ ፖለቲከኛ ክዘርጎ የብሉን ኢሎም። ኣብ መንጎ ዘረባ ጌታቸው ዘንጨብጭብ ዝነበረ ተሳታፊ እቲ መድረኽ ነቲ ዘረባ ይደገም ዝብል ድምፂ እንተስምዕ መልሲ ጌታቸው ረዳ ግን ንብዙሓት ዘደመመ ነይሩ። ዘረባ ምድጋም ኣይጠቕመናን ብምባል ቅድሚ ሕዚ ይደገም ዝብል ነገር እንትልዓል ንመድረኽ ድምቀት ክበሃል ዝደግም ዝነበረ ኣካይዳ ዝቐየረ ተባሂሉሎም። ኣብ ዝሓለፉ 2 ዓመታት መን ስልጣን ይሓዝ ብዝብል ስቃይ ህዝቢ ትግራይ ንክናዋሕ ጌርና ኢና። እዚ ካብ ገዲም ጠጠው ክብል ኣለዎ። ጊዜያዊ ምምሕዳር ኣብ ዘይሰርሐን ዕማማት ጠመተ ገይሩ ከም ዝሰርሕ ከረጋግፅ ይደሊ ኢሎም። ጽዕንቶ ግዳማውያን ሓይልታት ህዝብና ናብ መረበቱ ንኸይምለስ ዝገበርዎ ኣስተዋፅኦ ከም ዘሎ ኮይኑ ሓድነት ህዝቢ ትግራይ እንተተጠናኺሩ ግና ልዕሊ ግዳማውያን ሓይልታት ዓቕሚ ከም ዘለዎ ንጻት እውን ምጥርጣር ኣየድልን ብምባል እቲ መሰረታዊ ፀገም ውሽጣዊ ምዃኑ ኣረጋጊፆም እዮም ኣይተ ጌታቸው። ኣይተ ጌታቸው ቅድሚ ሕዚ ነበር ቀዳማይ ሚኒስትር መለስ ዜናዊ ዝተዛረብዎ ነገር ብምውሓስ መናእሰይ ኣያታትኩም ስልጣን ክወኹም ኣይትጸበዩ ብሓይሊ ንምምንጣል እውን ኣይትፈትኑ ነገር ግን ዝግባአኩም ውሰዱ ክብሉ ተዛሪቦም እዮም። ስልጣን ያው ስርዓት ብዘለዎ መንገዲ ዝወሃብ መለስ ንመናእሰይ ምክሪ ቅድሚ ሕዚ ዝሃበሉ ሰዓት ካብ ቦታትኩም ክትርከቡ ኣይትጸበዩ ኣይረክብኩምን ፅንሑ ካብ ቦታትኩም ድማ ብዘይ ኣግባብ ክትሕድጉ ክትምንጥሉ ኣይትጓየዩ ናብ ዘይኮነ ግጭት ከየእትወና ናትኩም ዝኾነ ስልጣን ግን ውሰዱ ይብል ነይሩ። ሕዚ እውን ኣብ ቦታት ያው ኣብቲ ቦታት ዳርጋ በፅሐ ኣለኹ ክነረክበኩም ኣይትጸበዩ ክትሕድጉ ኣይትጓየዩ ናትኩም ዝኾነ ግን ውሰዱ። በአዳራሽ ሓወልቲ ሰማዕታት ዝተኣከበ ህዝቢ ዞባ ደቡብ ምብራቅ ትግራይ ብርኪ ዝበሉ ሕቶታት ኣልዒሉ እዩ። ተመዛበልቲ ን4 ዓመታት ናብ መረበቶም ክምለሱ ዘይምኽኣሎምን ብፍላይ ድማ ካብ ክልል ዓፋር ከባቢ ስኸት ዝተመዛበሉ ወገናት ሽሞም ንምልዓል እውን ከም ዝተረስዕን ግዝኣታዊ ሓድነት ትግራይ ክምለስ ዘይምኽኣሉ ኣብ ሰላምን ፀጥታን ዝረኣዩ ዘለዉ ፀገማት ከምኡ እውን ኣብ ምሕደራ መሬትን ኣጠቃቅማ ሃፍቲ ተፈጥሮን ሓዊሱ ብርኪ ዝበሉ ሕቶታት ኣልዒሉ እዩ። ኣብ ኣመራርሓ ፖለቲካ ኣፈላላይ ብዝተፈጠረ ቁፅሪ ሓድነት ህዝቢ ትግራይ ንምዝራግ ዝግበር ሽርሒ ድማ ኣብቲ መድረኽ ዝተረኸበ ተሳታፊ ኮኒንዎ እዩ። ጊዜያዊ ምምሕዳር ትግራይ ዛጊድ ዘይተወገኑ ዕማማት ጠመተ ሂቡ ካብ ምስራሕ ካሊእ መማረፂ የብልናን ዝበሉ ፕረዚደንት ጌታቸው ረዳ ነቶም ዕማማት ንምፍፃም ኣብ ዝግበር ምንቅስቃስ ዘተዓናቕፉ ተግባራት ከም ዘይዕገስ ኣስሚሮም እዮም። ኢትዮጵያ ዝኾነ ክፋል ግዝኣት ሶማልያ ንምሓዝ እንተፈቲና ኩሎም መማረፅታት ኣብ ጠረጴዛ ድልዋት እዮም ክብሉ ፕረዚደንት ሶማልያ ሓሰን ሼክ መሐመድ ገሊፆም። ፕረዚደንት ሶማልያ ሓሰን ሼክ መሐመድ ዝሓለፈ ቀዳም ምስ መደበር ቴሌቪዥን ኣልጀዚራ ኣብ ዝገበርዎ ቃለ መሕተት ኢትዮጵያ መሬት ሶማልያ ክትሕዝን ኣብ ወሽመጥ ዓደን መደበር ሓይሊ ባሕሪ ከተጣይሽን ትፍትን ኣላ ክብሉ ከሲሶም። እዚ ክኸውን ድማ ከም ዘይፈቅዱ ገሊፆም። ኢትዮጵያ ንሶማሊላንድ ኣፍልጦ ክትባ ሕጋዊ ምክንያት ከም ዘይብላ ብምግላጽ ኢትዮጵያ ኩሉ ሕግታትን ውዕልታትን ትጥሕዝ ከም ዘላን ኣብቲ ዞባ ንዘሎ ዘይምርጋዕ ድማ ተሓታቲት ምዃናን ሓቢሮም። እቶም ፕረዚደንት ሽምግልና ቱርኪ ኣብ መንጎ ሶማልያን ኢትዮጵያን ዘሎ ዘይምርዳእ ፖለቲካዊ መፍትሒ ኣብ ምርካብ ክዕወት ተስፋ ከም ዘለዎም እውን ገሊፆም። ሶማልያን ኢትዮጵያን ብሰላም ጎኒ ንጎኒ ክነብራን ኢኮኖምያዊ ውህደትን ዕብየትን ህዝብታትን ብሓባር ምስራሕ ጥራሕ ምዃኑ ኣስሚሮም እዮም። ቀይሕ ባሕሪ ዝፍጸም ዘሎ ኣዝዩ ዘሕዝነናን ንልምዓት ፀጥታን ምርጋዕን ሃገርና ዝጸልዩ ክብሉ ዝገለጹ ፕረዚደንት ሓሰን ሼክ መሐሙድ ግብፂ እትገብሮ ዘላ ሓገዝ ኣንጻር ተግባር ግብረ ራዕዲ ንዝግበር ቃልሲ ኢሎም። ንሶማልያ እትገብሮ ወተሃደራዊ ደገፍ ብዝምልከት ካይሮ ትድግፈና ንሓይልታት ፀጥታና ተሰልጥንን ዘላ ብመሰረት እቲ ምስ ግብፂ ዝተፈረመ ምክልኻል ንሓይልታት ፀጥታና ዘድልዮም ኣፅዋር ትህብ ከም ዘላ እውን ኣረጋጊፆም እዮም። ይኹን እምበር ወተሃደራት ግብፂ ኣብ ሓመና የለውን ብምባል ይሒዶም ኣለዉ። ኣንጻር ትግበር ራዕዲ ኣብ እንገብሮ ቃልሲ ካብ ዝተፈላለየ ሃገራት ደገፍ ሓቲትና ግብፂ ድማ ካብተን መሳርሕታተን ብምቕራብ ምላሽ ዝሃባና ሃገራት ሓንቲ ኢሎም።
ነገርና ላዕላዊት ሃገርያ ወታደራት ግብጽ እውን ኣይፀዋዕናን ናይ ሓሶት ኣባህላታት ትዛረብን ፀገም ትፈጥርን ዘላ ኢትዮጵያ ክብሉ ድማ ንኢትዮጵያ ወቂሶም ኢትዮጵያ ዝኾነ ክፋል መሬትና ክትሕዝ እንተፈቲና ኩሎም ኣማራፅታት ኣብ ጠረጴዛ ኣለዉ ዝበሉ ፕረዚደንት ሶማልያ ሓሰን ሼክ መሐሙድ ንዘጋጥም ዝኾነ ዓይነት ወራር ንምምካት ድልውቲ ምዃና እውን ገሊፆም እዚ ከምዚ ኢሉ እንከሎ ጉጅለ ግብረ ረዓዲ ኣልሸባብ ኣብ መቃድሾ ብዝፈፀሞ መጥቃዕቲ ነታዊ መኪና ብርክት ዝበሉ ንጹሃት ዜጋታት ከም ዝሞቱን መሰረተ ልምዓት ከም ዝዓነወን እናተገለጸ ይርከብ ብመሰረት እዚ ድማ መንግስቲ ኢትዮጵያ ንዝበፅሐ መጥቃዕቲ ሓዘኑ ገሊጹ ኣሎም ክቡራት ተኸታተልቲ ሎሚ ቴሌቪዥን ንሎሚ ዝሓዝናዮም ዜናታት ድሃይ ሎሚ ነዚ ይመስሉ ነይሮም ስለ ዝተኸታተልኩምና ኣዝና ነመስግን ሰላም ድሓን ፅንሑ